ተቋመ ማህቶት ብዙሕ ሰብ ብምክንያት ኃጢአቱን ስርሑን ናበተርሲያን ደይመጽእ ኣለሞ ናበተርሲያን ክመጽእ ዘለዎስ መን ከምቲ ስጋዊ ቤት ዘለናኻ መንፈሳዊ ቤት ኣለና ስለዚ መንፈሳዊት ቤትና ኸዓ ቤተክርስቲያን ያ ማለት እዩ ስለዚ ግድን እዩ ሰብ ቤተክርስቲያን ክኸይድ ኣለዎ ኣብ ቤተ እግዚአብሔር ክንመጽእ እንከለና ናብ ቤትና ኢና ንመጽእ ዘለና ናብ ጓና ኣይኮንናን ማለት ስለዚ ቤትና ስለ ዝኾነት ኩላትና ክንመጽእ ቤተክርስቲያን ኩሉ ግዜ ንኡ ደቀይ ናባይ ንዑ ናበለታ ተጽዋዕና ግን እዚ ኩሉ ዝኾይኑ ኣጋጣሚ ግን መን እዩ ዝኸይድ ናብ ቤተ እግዚአብሔር ኢልና ምስ ንሓትት ካብቶም ህዝበ ክርስቲያን بعين حق انت دارينا يا مالتي كخول زي يقولوا حق سلا زخونه كابتم انخيد زي كودو قاليوم كموصو اندادليو زي موصلو كموصو اندادليو ግን زي موصلو مالتي قاليوم كا كموصو زي دليو ግን كا زي موصو مالتي كموصي يدلنيام زي ممصوم كا مخنيات አለው ማለት የመخنيو كموصو كا زي دليو هذا كا ናይ ውሽጣው ሽግሮም ማለት እቲ ውሽጣው ሽግሮም እንታዩ ንነብሶም በቃ ንቤተ ክርስቲያን ከም ዘይበቃ ሰብ ይሪዋምቦ ከም ኃጢአተኛ ይሪዋምሞ ብድሕሪኡ አው ተኸይደስ ሰብ ከንታ ኸብለኒ ካንስ ከመይ ገረ ቤተ ክርስቲያን ኸይድ ከመይ ገሩ አምላኽ ሰማዕኒ ዝብል ሕልና ይሕዝ ቤተ ክርስቲያን ሆስፒታል ናይ ነፍስያ ቤት መድሃኒት ያ ማለት እዩ ስለዚ ሕማም ኃጢአት ዝሓመመ ሰብ ብኃጢአት ዝረስሐ ሰብ ክዕርፈላ ክሓውየላ ዘለዋ እኳ ደኣ ዝያዳ ኸማን ቤተ ክርስቲያን ሰሰርዓት ንጻድቃና ይኮነት ንሓጣና ማለት ሰብ ናብ ቤተ ክርስቲያን ክመጽእ ከሎ ክዕርፍ ይዝመጽእ ማለት እዩ እንታይ ክዕርፍ መንፈሳዊ ዕረፍቲ ክዕርፍ ስለዚ ቀንድ ክመጽእ ከም ዘለዎ ክነኣምን ኣለና እሱ ጥራይካ ኣይኮነን ቆልዑ ኸብ ምንታይ እዮም ዝዓብዩ ቆልዑና ንዕቢ ዘለና ክንብል ተኽእሊና ቆልዑ ገንዘብ ስለ ዘምጸናሎም ክዳን ስለ ዘምጸናሎም ብልዕ መስተ ስለ ዘምጸናሎም ጥራይ ይዓብዩ ማለት ኣይኮነን እኳ ደኣ እግዚአብሔር ንኽዕብየልና እግዚአብሔር ንኽሕልወልና እግዚአብሔር ብቁመትን ብእምነትን ክዕብየልና بصقا خعبيلنا متانينا زياده مس دقنا بيتكريستيان كنمص زلنا بيتكريستيان كيلو زي كنا خنبلوم زي دقن حراي دحن سوم خديكو كيلو بيتكريستيان يكونن كنبلوم زلنا كيلو سيلنايم تغباراي مهرنا يامن ማለት ስለዚህ دقنا انتاينا خنبلوم زلنا نعناي وتون بيتكا زخودو ابيتكا زنورو سي كلهم تايم بوصان كوران نودان نزل عالم كان عها خمس غمو خيم نريو مينا مدلكعكا بيت እግዚአብሔር ساعكنا ياب هيوتنا قداس مخانو رينا ينا بزحلفه وانات حمام كورونا فيروس مصيلو زنبر اوان بيت ክርስቲያን مستعاصو خصع كندي ايمرنا لبنا تدفينو خصع كندي حزيننا نيرنا تتعامي بيت ክርስቲያን زستماقرسه بيفلطو ማለት كيتمهرنا كنفلط اين خلينا كيفلطنا كا كنصدق اين خلينا مرعون مرعات المستمرعو ابا قال كيدان اسو اكو دا خبدن لعليا بيت ክርስቲያን تغبرلنا مخنياتو قال كيدان اسيرنا ابا نطمق ولا انت تفلناون بيت ክርስቲያን بصلوت شمنا مذكر كل غزي ايتقارصنا ምእንቲ ዝነገዱ ምእንቲ ዝጎሹ ምእንቲ ዝሓመሙ ምእንቲ ዝዕረፉ ቤተ ክርስቲያን ከም ምጽላይ ዓሪፋ ስለ ዘይትወለድ ስለዚ ቤተ እግዚአብሔር ንመጽ ዘለና ምናልባት ሰብ ምሰባኻ ጉባኤ ዲ ምስትምር ሰንበት ኮሚቴ ዲ ክፍለታት ተባይሱ ወይ ከዓ ምሰባት ኮርዩ ምስቀሽ ኮርዩ ቤተ ክርስቲያን ዘይመጽ ብዙሕ ሰብ ክህሉ ይኽእል በስመ አብ ወወልድ ومنفس قدوس أحد أملاك سلام إجزاء مسكولاتنا يخون أب كل كرنعات عالم كينكم تكاتلنا دلهم كبران تخاتلتي تقوم مهتط لومي أو تقوم مهتط channelنا تسألوا تقوم زبل حدش نحطن نمثل مريب حيزنا لكم متينا لنا إذن عهاتكم نمؤمنان حتثاتكم بملاسن استفاد عليه مخري بمهابن زدالو أزيو أقداسن مهار المريب أو أريد زداقم معرف سالسان كلتن فقر شوعته تسألو لابوك وينقرك نبوها حتى تمو كمل سلكاي بزبل تيما كم مريح تقصنا إذا مدمنا حيزنا كيدينا مساحاتكم زلنا أنا سوليانا تسفاي مسحوي ممهر رئيسهم حدشينا نحطو ذات نظمو لسلنا دما أبونا مقابي حديث كأسيس ميكائيل فتوي ممهر ترقامي متحفتيا كم نايمجي مرتا مدمنا مسارت حيزنا لكم مزينا زلنا بزعوة كريستياني حراي أبونا ممهرنا نقع بسلامة أهم نايمجي مرتا حطنا تقون دلا ብዙሕ ሰብ ብምክንያት ኃጢአቱን ስርሑን ናበተርሲያን ደይመጽእ ኣለሞ ናበተርሲያን ክመጽእ ዘለዎስ መን በስመ አብ ወወልድ ወመንፈስ ቅዱስ አሐዱ አምላክ መጀመሪያ ኩሉ ዝኽእል እግዚአብሔር አምላኽና መድኃኔ ዓለም ክርስቶስ
كم جيلنا بزعبة قدس بيت كريستيان كنزارب نزعلت زنا الساعات زي باريخو قديسو ذهبنا بقالو كنزارب برخت كنقبل محرتو كنكافل زبق عنا مدهاني عالم كريستوس እግዚአብሔር አምላክ ክብርን ምስጋናን ነው ይሁን ነው እና ያዴና ቅድስት ድንግል ማርያም ወላዲተ አምላክ በረከታን ረድኤታን ምሕረት ፍቅር ወዳን ናይ ኩሎም ቅዱሳን በረከትን ረድኤትን ጸሎትን ቃል ኪዳንን ምስኩላትና ይሁን ትሕቶ በቤተ ክርስቲያን መጀመሩ ዓቢ ነገር ማለት እዩ ምክንያቱ መሰረት ናይ ኩሉ ቤተ ክርስቲያን ስለዝኾነት ስለዚ ዓቢ ሕቶ እዩ ሰብ ቤተ ክርስቲያን ብምክንያት ዕድሚኡ ብምክንያት ስርሑ ብምክንያት استفላለየ ብምክንያት ሓጢያቱ ዘይከይድ ክህሉ ይኽእል እዩ መን ይክኸይ ዘለዎ ዝብል ሕቶ ግን ከም መሰረታዊ ክልዓል እውን ኣይነበሮን ባህለ ከመይ እንድሕሪልና እትሕቶ ግድን ዘይኮዱ ብዙሓት ክህልው እዮም ግን እንታይ ንምባል እዩ ቤተ ክርስቲያን ከምቲ ትርጓሜ ሽማ ማለት እዩ ናይ ክርስቲያን ቤት ማለት እያ ስለዚ ናትና ቤት እያ ናይ ኩላትና ህዝበ ክርስቲያን ቤት እያ ናይ ሓጥእ ይኹን ናይ ጻድቕ ናይ ህያው ይኹን ናይ ሙት ናይ ኩሉ ሰብ ናይ ኣብ ዓለም ዘሎ ናይ ኩሉ ክርስቲያን ቤት እያ ማለት እዩ ስለዚ ንሓደ ሰብ ናብ ቤትካ ትኸይድ ዲኻ ኢልካ ይትሓቶ ዲኻ ጥዑይ ድዩ ይብለካ ማለት ሰብ ስለዚ ቤተ ክርስቲያን ክኸይድ መን ክኸይድ ዘለዎ ዝብል ሕቶ ከም መሰረቱ ኣድላይ ይኩነን እንተረዲእናያ ማለት እዩ ግን ኣድላይነቱ ከዓ ንምንታይ እዩ ዘድልኻ እንድሕሪልናኻ ዘይኮዱኻ ብዙሓ ስለ ዘለውኻ ክምለስ ስለ ዘለዎ እዩ ስለዚ ናብ ቤትካ ትኸይድ ዶ ክንበሃል ከለና ቤቱ ዘይከይድ ሰብ የለን ምክንያቱ ቤትና ደኺምና ንዕርፈላ ጠሚና ንዕንገለላ ፀሚእና ንረውየላ ረኺብና ሲኢና ብዝተፈላለየ መንገዲ ኣብ ቤትና ንዕቆበላ ኣዝያ ንናፍቃ ገዛያ ማለት እዩ ከምቲ ስጋዊ ቤት ዘለናኻ መንፈሳዊ ቤት ኣለና ስለዚ መንፈሳዊት ቤትና ከዓ ቤተ ክርስቲያን እያ ማለት እዩ ስለዚ ግድን እዩ ሰብ ቤተ ክርስቲያን ክኸይድ ኣለዎ መን ክኸይድ ንዝብል ሕቶ ከዓ ኩሉ ሰብ ማለት እዩ ኩሉ ምክንያቱ ቤተ ክርስቲያን ንሓደ ተቆርቦ ንሓደ ተርሕቆ ኣይኮነን ብማዕረን ኩሉ ካህን ይኹን ምእመን ካብቲ ዝለዓለ ፓትርያርክ ወይ ከዓ ርእሰ ሊቃነ ጳጳሳት ክሳዕ ዝተሓተ ምእመን እቶም ሓሙሽተ ጾታ ምእመናን ዝበሃሉ ብምልኦም ክመፅዋ ዘለዎም ቤቶም ገዝኦም እያ ማለት እዩ ኣብ ቤተ እግዚአብሔር ክንመፅእ ከለና ናብ ቤትና ኢና ንመፅእ ዘለና ናብ ጓና ኣይኮንናን ማለት ስለዚ ቤትና ስለዝኾነት ኩላትና ክንመፅእ ቤተ ክርስቲያን ኩሉ ግዜ ንኡ ደቂቀ ደቀይ ናባይ ንዑ እናበለት ትፅዋዓና ኣብ ቤቱ ዘይዕርፍ የለን ቤተ ክርስቲያን ንዕርፈላ ቦታ እያ መንፈሳዊ ዕረፍቲ ንረኽበላ እያ ከምቲ ጎይታናን መድሓኒናን ኢየሱስ ክርስቶስ ንዝኽሪ ስሙ ንዘለኣለም ምስጋና ንዑ ይኹኖ ኣብ ወንጌሉ እንታይ ኢሉ ኣሎ ወንጌል ማቴዎስ ምዕራፍ 11 ፍቅዲ 28 ንኡ ሃበየ ኩልኩም ስሩሃን ወክቡራን ጾሩ ኣነ ኣዕርፈክሙ ኩልኩም ጾር ዝኸበደኩም ናባይ ንዑ ክዕርፈኩም እየ ዝበለ ቤተ ክርስቲያን ከዓ ጾር ሓጢኣትና ጾር ናይ ጭንቀትና ጾር ናይ ዓለም እንዕርፈላ መዕረፊት ቤትና እያ ማለት እዩ ስለዚ መንፈሳዊ ዕረፍቲ ዘለዋ እያ ምስ እግዚአብሔር ኣምላኽና ምስ ሙሰቦና ምስ ቅድስት ድንግል ማርያም ኣዴና ምስ ቅድስት ቤተ ክርስቲያንና ኣዴና ምስ ቅዱሳን ማህበረ መላእክት ጻድቃን ሰማዕታት ኩሎም ሐዋርያት ነቢያት ንራኸበላ ቅድስት ቤት እያ ማለት እዩ ስለዚ ኣብ መንፈሳዊ መግቢ ቃል እግዚአብሔር ንገበላ ቤት እያ ቃል እግዚአብሔር ጥራይ ዘይኮነውን ትመግቦት ቤተ ክርስቲያን ዝኾነ ምስጢራት ቤተ ክርስቲያን እንመገበላ ቤት እያ ስለዚ ቤተ ክርስቲያን ኩሉ እያ ንዓና ማለት እዩ ኩሉ እንተዳ ኮይና ከዓ ግድን ኢና ናብ ቤትና ክንከይድ ዘለና ግን እዚ ኩሉ ዝኾይኑ ኣጋጣሚ ግን መን እዩ ዝኸይድ ናብ ቤተ እግዚአብሔር ኢልና ምስ ንሓትት ካብቶም ህዝበ ክርስቲያን ብዓይን ሓቂ እንተዳሪእና ማለት እዩ ክኸወል ዘይብሉ ሓቂ ስለዝኾነ ካብቶም እንኸይድ ዘይኮዱ ይወዝሑ ዘይንኸይድ ይወዝሑ ማለት እዩ ኣብ ቤተ ክርስቲያን እንተዳ ኸይድና ክንዲ ርብዕ ናይቶም ኣብቲ ከባቢ ወይ ከዓ ኣብቲ ክልል ዘለዉ ወይ ከዓ ኣብቲ ዓዲ ዘለዉ ኣይኮኑን ዝመፁ ክንዲ ርብዕ እውን ኣይመፁን እዮም ማለት ስለዚ ብዙሕ ሰብ ብዝተፈላለየ ምክንያት ኣብ ቤተ ክርስቲያን ኣይመፅን እዩ ነቶም ዘይመፁ ክንሪኦም እንድሕር ኮይና ከዓ ብኸመይ መንገዲ ኢና ንጥምቶም ቤተ ክርስቲያን ብኸመይ መንገዲ እያ ጥምቶም ተዳኢልና ቤተ ክርስቲያን ዘይመፁ ሰባት ብብዙሕ መንገዲ እዮም ማለት እዩ ጥቅልል ኣቢልና ኣብ ክልተ እንተዳ መቂልናዮም ከዓ እንታይ እዮም ቶም ቤተ ክርስቲያን ዝመፁን ዘይመፁ ማለት እዩ ሓፈሻ ገሊኦም
ክሞጹ እንዳደለዩ ዘይሞጹለው ክሞጹ እንዳደለዩ ግን ዘይሞጹለው ማለት ገሊኦም ከአ ክሞጹ ዘይደልዩ ግን ከአ ዘይሞጹ ማለት ክሞጹ ይደልኒም ዘይምምጾም ከአ ምክንያት አለው ማለት የምክንዩ ክሞጹ ከአ ዘይደልዩለው ስለዚህ ቤተክርስቲያን ክልተ ዓይነት እዮም ማለት እቶም ዘይሞጹ ክሞጹ ዝደልዩ ሃረር ዝብሉ ግን ብስተፈላለየ ናይ ስከፍታ ድዩ ብስተፈላለየ መንገዲ ዘይሞጹ ምእመናን አለው ዝደልዩ ግን ዘይሞጹ ካልእቶም ክሞጹ ዘይደልዩ ግን ከአ ንዘይምምጾም ምክንያት ዘቅርቡ ከአ አለው ማለት እዩ ሓፈሻዊ ከም ህዝበ ክርስቲያን ንሕና ህይወትና አበይ አለው ምስሞኖም ኢና ኩላትና ክንፍትሽ ይግባአና ማለት እዩ ቤተክርስቲያን ቶም ክሞጹ እናደለዩ ዘይሞጹ መብዛሕትኦም ተዳሪና ብሽግር ምክንያት ማለት እዩ በረሓቅ ክኸውን ይኽእል ቤተክርስቲያን ዘይብሉ ቦታ ክኸውን ይኽእል ካልእ ከአ ናይ ውሽጣዊ ሽግሮም ማለት እዩ እቲ ውሽጣዊ ሽግሮም እንታይ እዩ ንነብሶም በቃ ንቤተክርስቲያን ከም ዘይበቅዕ ሰብ ይርእይዋ እሞ ከም ሓጢአተኛ ይርእይዋ እሞ ብድሕሪኡ ኣብኡ ተኸይደስ ሰብ ከንታ ክብለኒ ከአነስ ከመይ ገይረ ቤተክርስቲያን ንኸይድ ከመይ ገይሩ ኣምላኽ ሰማዓኒ ዝብል ሕልና ይሕዞም ስለዚ ብሓጢአቶም ምክንያት ድዩ ብሽግር ምክንያት ድዩ ቤተክርስቲያን ዘይሞጹ ብዙሓት ኣለው ከም መምህር ናይ ቤተክርስቲያን ክምዕዶም ዝደሊ ክምኽሮም ዝደሊ ቤተክርስቲያን ኩልያ ማለት እዩ ቤተክርስቲያን ኩልያ ቤተክርስቲያን ሆስፒታል ናይ ነፍስያ ቤት መድሃኒት እያ ማለት እዩ ስለዚ ሕማም ሓጢአት ዝሓመመ ሰብ ብሓጢአት ዝረስሐ ሰብ ክዕርፈላ ክሓውየላ ዘለዋ እኳ ደኣ ዝያዳ ከማን ቤተክርስቲያን ዝተሰርዐት ንጻድቃን ኣይኮነትን ንሓጣን እያ ማለት እዩ ጎይታ ኢየሱስ ክርስቶስ ኣብ ወንጌሉ ክምህር ከሎ ስለምንታይ መምህርኩም ለምን ይበል ሊቀክሙ ምስለ ሓጣን ወመጸባሃን ምዞም ተቀበል ተቀረጽ ምዞም ሓጣን ምዞም ዘመውት ስለምንታይ ጎይታ መምህርኩም ዝብልዕ ዘሎ ኢሎም ፈሪሳውያን አይሁድ እንደቀ መዛሙርቱና ሐዋርያት ክሓትዎም ከለው ጎይታ እንታይ ኢልዎም ህሙማን ይፈቅድ ወላ አቃቤ ሰራይ حكيم زدليو سيتهم زحامهم يوم بيلوهم مالتين حكيم زدليو توم زحامهم يوم لك عكا بيت كريستياننا نغويتا زدليو توم زحامهم يوم ስለዚህ ክፍወሱ ማለት እዩ زحامه مسب كا بحاتيا زحامه مسب بحاتيا زرس حساب كا قد ናብ ጎይታ መጽኡ ክጸሪ ናብ ጎይታ መጽኡ ክፍወስ ስለዘሎ ቤተ ክርስቲያን زياده نعنا مخانا ክንፈልጥ ኣለና ቶም ተሰኪፍና ካብ ቤተ ክርስቲያን በሓጢያትና ምኽንያት በስተፈላለየ ምኽንያት ሽግር ከመይ ገይሩ ከአምላክ ሰማዓና ብሎ ገንድ ሰማዓና እግዚአብሔር ማለት ናብ ቤት ኾነ መጽቁልና زياده ከም ሰማዓና ፈሊጥና ካብ ሓጢያትና ከም ደንጽሃና ካብቲ ሕማቅ ህይወት እንህልወን ነብሮ ህይወት ድማ ከም ደርሕቀና بحيل እግዚአብሔር بحيلنا ዘይኮነ بحيل እግዚአብሔር ከም ንርሕቅ አሚንና እግዚአብሔር ድማ ንሓጢያት እንበር ንሓጣን ዘይጸላ አምላኽ ምዃኑ አሚንና ፈሊጥና ክንመጽ ኣለና ማለት እዩ ቶም ተሰኪፍና በሓጢያትና ምኽንያት ዘይነመጽእ ሽግር ተቆይኑ ነቲ ሽግር ከነርሕቆ ከነወግዶ ኣብቲ ዕድል ንረኽበሉ ክንከይድ ንኽእል ኢና ጸገም ዘለዎ ይኮነን ብሽግር ድሕር ኮይኑ በርሓቂ ቤተክርስቲያን ክኸውን ይኽእል ወይ ከዓ ቤተክርስቲያን ዘይብሉ ቦታ ክኸውን ይኽእል እዩ እቲ ናብ ቤተክርስቲያን ክሞጹን ከሎ ከምዚኦም ዓይነት ሰባት ከዓ ማለት እዩ ፍላይቶም ኣብ ቤተክርስቲያን እንህሉ ሰባት ከዓ ክንጠንቀቕ ኣለና ማለት እዩ እንተ ሃገብር መጽኡ እንተ ክትገብር መጽያ ዝብል ብሕማቕ ኣጠማምታ ብሕምየት ብዝተፈላለየ መንገዲ ማለት ሰብ ናብ ቤተክርስቲያን ክመጽእ ከሎ ክዕርፍ እዩ ዝመጽእ ማለት እዩ እንታይ ክዕርፍ መንፈሳዊ ዕረፍቲ ክዕርፍ ስለዚ ቀንዲ ክመጽእ ከም ዘለዎ ክንኣምን ኣለና ቀንዲ ሓጣን ክመጽእ ከም ዘለዎም ስለምንታይ ሰብ መጽኡ እንተ ክትገብር መጽያ كم جواري صبوك عادة خلان تقدينا نزلة تقدينا بيت كريستيان تمس نبلنا كن حاميومن بحماق عين خن تموتهم من يبلان توما بيت كريستيان مزاد نبل مالتي كودا كابتوم نحنا صادقين نبل توم حتى أنو نجيابير زيادة قبولهم يخيل نحنا سلزين فلتو نجيابير توم نسيهم زقربو انتي زبلنا يبوتاتنا بهلالو كابتي حتيات يبلين يلو زحسب صادقسي حتياتنيا يلو زنسح سب يبلص حتياتو زأمن سب يبلص مالتي ስለዚህ ቶም ኣብ ቤተክርስቲያን ሁሉ ሰባት ከዓ ነቶም ቤተክርስቲያን ብዙሕ ዘይመጹ ሰባት ወይ ከዓ ቶም ብዝተፈላለየ ምኽንያት ብስክፍታ ቤተክርስቲያን ዝመጹ ሰባት ብፍሕሽው ገጽ ብሕጉስ መንፈስ ደስ ይልዎም ካልኣይ መዓልቲ ከም ዝመጹ ጌርና ክንቅበሎምን ዝያዳ ከነተባብዖምን ይግባአና ማለት እዩ ምኽንያቱ መጀመርያ ክልወጥ ዘለዎ ደጊኦም ዘይኮነስ ውሽጦም ይክልወጥ ዘለዎ እቶም ቤተክርስቲያን كموصو زيدليو ግን ዘይምምጾ ምኽንያት ዘመኻኑ ይኻ ብዙሓት ኣለዉ ማለት እዩ ኣብ ቤተክርስቲያን እዚኦም ካብ ምንታይት ምኽንያት ብዙሕ ዓይነት ምኽንያት እዩ ዘሎ ነቶም ዝኸዱ እንታይም ዝብሉ ማለት እዩ ልቢ ዝርኢ ኣምላኽ ይብሉም ወይ ከዓ ንሕና ኣብ ምዕባይ ቆልዑት ኢና ዘለና ይንርከቡልን ኢና ሓንቲ ሰንበት ይዓረፍትና ሳኻ ክንዕርፈላ ወይ ማሕበራዊ ጉዳያትና ክንበጽሓላ ዝብጽሕ ከመይ ገይሩ ቤተክርስቲያን ክጥዕመና ዝብል ኣባህላ ኣሎ
ነቶም ዝኸዱ ሰባት ብመንቃፍ ቤተክርስትያን ናይ ዝኸድካ መዓስ ኮይኑ ዝብል ርድኢት ማለት እዩ ከምዝን ካልእ ፀገማትን ኣብ ቤተክርስትያን ከጋጥም ይኽእል እዮም ዘይኮዱ ሰባት ከዓ ዘይምኻዶም ምኽንያት ይቕርቡ ግን ውሽጦም ግን ክኸዱን ድሌት የብሎምን ማለት እዩ ስለዚ እቶም ክንከይድ ድሌት ብዙሕ ደይብልና ወይ ከዓ ንቤተክርስትያን ዘይምኻድና ምኽንያት እንድርድር ክንርሕቆ ጥራይ ዘለና ማለት እዩ ምኽንያቱ ብምኽንያት ካብ ቤተክርስትያን ክንርሕቕ ኣይንኽእልና ምርሓቕና ከም ድኻም ኢና ክንቅበሎ ዘለና ማለት እዩ ካብ ቤተክርስትያን ክንመጽእ ክንሕልንን ክንውጥንን ይዘለና እምበር ነቲ ዘይምምጻእናስ ከም ጽድቂ ወይ ከዓ ከም ጽቡቕ ነገር ክንሪኦ የብልና ምኽንያቱ እግዚአብሔር ልቢ ዝሪ ወልቢ ርኢ ግን ኣብ ልብና ቤተክርስትያን እንድሕራላ ኢና ናብ ቤተክርስትያን ክንመጽእ ንኽእል ማለት እዩ ከምቲ ልቢ እግዚአብሔር ዝርኢ ቅዱሳን ኣቦታትና ልቦም ምስ እግዚአብሔር ስለ ዝኾነ ናብ ቤተክርስትያን ይመጹ ነይሮም ማለት እዩ ልብና ምስ ኣምላኽ እንተሎ ኢና ናብ ኣምላኽ ንቐርብ ስለዚ ልቢ ዝርኢ ክበሃል ከሎ መጀመርያ ልቢ ርኢ ሽዑ እቲ ዝሓሰብናዮ ኣብ ልብና ዘሎ ከነተግብሮ ከለና ኢና እምበር ብሓሳብ ጥራይ ሰብ ዝጸድቕ የለን ማለት እዩ ስለዚ ልቢ ዝርኢ ኢልካ ካብ ግብሪ ምርሓቕ ቅቡል ኣይኮነን ብትምህርቲ ቤተክርስትያን ልቢ ዝርኢ ልክዕ መጀመርያ ሓሳብና ይርኢ ሽዑ ነቲ ሓሳብና ከዓ ኣብ ተግባር ክንውዕሎ ከለና ከዓ ይርኢ ተዘይኮይኑ ግን ብሓሳብ ጥራይ ሰብ ዝጸድቕ እንተደኣ ኮይኑ ወይ ከዓ ብልቡ ጥራይ ዝጸድቕ እንተደኣ ኮይኑ ኩሉ ሰብ ክጸድቕ ክእል ይጸገም ዘለዎ ኣይኮነን ማለት እዩ ስለዚ ሓሳብ ዘይኮነ ተግባር ዘጸድቕ ስለዚ ተግባርና ከዓ ክውስኽ ኣለዎ ማለት ልቢ ዝርኢ ክንብል ዘይኮንና ሓራይ ልብና እንጽሂና ኣለና ንበል ቶም ልቢ ዝርኢ እንብል ዘለና ማለት እዩ ግን ልብና እንጽሂና ጥራይ ተግባራ እንድሕር ደይብሉ ኮይኑ ናብ ቤተክርስትያን መጺና ዘይንጽሊ ዘይንንሳሕ ዘይንቆርብ እንተደኣ ኮይና ግን ናብ ድሕነት ከብጽሓና ይክእልኒ ማለት እዩ እቶም ቆልዑት ኣብ ምዕባይና ዘለና ኣብ ስራሕ ኢና ዘለና ንብል ከዓ እግዚአብሔር ንሰርሓሉ ሰዓታት ይብናይ ማለት እዩ ንሰርሓሉ ሰዓታት ይብና ኣሎ ቆልዑና ከነዕብየሉ ዝግባአና እኹል ግዜ ኣለና ማለት እዩ ሰንበት ኣይኮናን ወይ ከዓ በዓላት ኣይኮናን ቆልዑትና ነዕቢ ስለዚህ ናይ ስራሕ ሰዓታት ኣለና ከምታ ናይ ስራሕ ሰዓታት ደላትና መንፈሳዊ ናይ መንፈሳዊ ስራሕ ሰዓታት ከዓ ክህልወና ግዴታ እዩ ማለት እዩ እሱ ጥራይ ከዓ ኣይኮነን ቆልዑ ከምንታይ እዮም ዝዓብዩ ቆልዑና ንዕቢ ዘለና ክንብል ንኽእል ኢና ቆልዑ ገንዘብ ስለ ዘምፀናሎም ክዳን ስለ ዘምፀናሎም ብልዒ መስተ ስለ ዘምፀናሎም ጥራይ ይዓብዩ ማለት ኣይኮነን ቶም ንመኻን ማለት እዩ ከምኡ ኢልና ቆልዒና ኣብ መቐብልዕ ምዕባይና ዘለና ንብል ማለት እዩ ቆልዓ بفتفت عبيو بأمنة تزي عبيه تقعد بس يمالتي بجنزب عبيو ويكا ببلع بمست عبيو بسقاو نجر عبيو بسقاته زي عبيه تقعد بس يوم سلازي دكنا أقولا እግዚአብሔር نخعبيلنا እግዚአብሔር نخحلولنا እግዚአብሔር بقومتن بأمنة كعبيلنا بسقا خعبيلنا متانينا زيادة مس دقنا بيتكرشان كلمت زلنا سلازي بيت እግዚአብሔር دقنا نخعبيلنا إلى قولا بيتكرشان كلمت زلنا أقولعت معباينا لنا خب بيتكرشان كرتاق زي كنا دقنا خعبيلنا እግዚአብሔር كبار خلنا ندقنا إلنا زيادة خب بيتكرشان حزنا يوم كلمت نا بيتكرشان كيلو زي كنا خنولهم زي دقنا حرا يدحن سوم خديكو كيلو بيتكرشان يكوننا كلهم زلنا كيلو سيلنا يم تجباري مهرنا يمن مالت سلازي دقنا انتينا خنولهم زلنا نعناي معناه بيتكرشان نخد كنقولهم كلنا جن بتكبر أو تمرتي مالت سلازي زيادة توم بيتكرشان زي ما خدنا عندنا مخاني وبزوح نقالات كله يخلو كابتو بزوح مخنياتات زي مالتي بخمي سلم تايد عمونا بيتكرشان نمز سلم تايد أنا بيتكرشان بمس أنا انتي ربح له نزبل حفشاوي بيتكرشان كله سبي خمس زلوا ما هيبر مؤمنان يا بيتكرشان كل مؤمن تأكد نحد النت أدية مالتي سلزي بيتكرشان أدينا مخانا أنت لا فليتنا بيتكرشان ناتنا بيت مدهانيت ندحنا الله قال حمامنا نفوس الله مخانا هوسبيتالنا نفسنا مخانا أنت لا أميننا بيتكرشان كخاب هوسبيتال على أدينا مخانا أنت لا أميننا زيادة برخات كن ركب نخلينا تتسأجم حجن تايو بيتكرشان مسانا زلوا ركب نحنا خامس بيتكرشان زلنا ركب زي مرد دائما مالتي بيتكرشان ممسانا نربح نحنا عينا مالتي نحنا سلازم خدنا بيتكرشان زملو እግዚአብሔር زملو زغودلو حلي ويكونن مالتي نبي እግዚአብሔር ቅዱስ ዳዊት እንታይሉ ብፁዓን ኩሎም اللي ينبروا استبيتك ولا عالم يسيبوك المزمور 83 فقد 4 እቶም ቤትካ ዝኸዱ ቤትካ ዝነብሩ ሲ ኩሎም ታይም ብፁዓን ክቡራን ንኡዳን እዮም ንዘለዓለም ካን ዓኻ ከመስግኑ ኸም ኢሉ ኣብዛ ምድራዊት ቤትና እንድሕርነ እግዚአብሔር መስጊና ኢና نحن እግዚአብሔር خبيرنا أنا بتاع بيت كريستيان بيت أملاك تبهال دلنا مالتي أو نحن خبيرنا أنا نزل عالم كأبتاع سماوي بيتنا خنبر نخيل مالتي لأن نزل عالم كمسكونو خيام استوهلو بيت እግዚአብሔር زنوريهم بعد النبي እግዚአብሔር قدوس داويت نبيت እግዚአብሔር مخدس يزبلهم يرم مالتي ينافقون يرم
ጥቃ ፍቁር አብያቲከ እግዚኦ ጎይታ ክሳዕ ክንደይ ቤትካ ክሳዕ ክንደይ ዝፍቶ ክሳዕ ክንደይ ዝናፈቅና በሉ ባህረርካ ቤተ እግዚአብሔር ኮዱ ንሪኦም ኢና ማለት ልክዕካ ቤተ እግዚአብሔር ክሳዕ ክንደይ ኣብ ህይወትና ገዳስ ምዃኑ ሪኢና ኢና ኣብ ዝሓለፈ እዋናት ሕማም ኮሮና ቫይረስ መጽሉ ዝነበረ እዋን ቤተ ክርስቲያን ምስተዓጽው ክሳዕ ክንደይ ኣእምሮና ልብና ተደፊኑ ክሳዕ ክንደይ ሓዚንና ነርና ተጣዓሚ ቤተ ክርስቲያን ዘስተማቀረሰ ቢፈልጦ እዩ ማለት እዩ ክሳዕ ብማዕዶ እና ነብዕና ሓዘነ ገዝኡ ኮይኑ ዝሕልፉ እዋናት ቀሊል ኣይኮነ ማለት ቤተ ክርስቲያን ንኽኣቱ ምስተዓጽው ብዙሕ መንገዲ ካብቶም ብቁጽሪ ዝኣቱ ዝነበሩ ንኽኸውን ብዙሕ ይጽዕር ነይሩ ማለት ሰብ ስለዚ ቤተ እግዚአብሔር ቤተ ክርስቲያን ናትና ናይቶም ዝሓመምና ቤት መድሃኒት እያ ንፍወሰላ ማለት እዩ ኣብኡ ኸኣመን ኣሎ ሓኪም ኣሎ ማለት እዩ ሓኪም ናይ ስጋና ናይ ነፍስና ዝኾነ ቃል እግዚአብሔር ኣቦታትና መምህራን بعبيخ እግዚአብሔር አምላክና ቅዱሳን አቦታትና አለው ማለት እዩ ቤተ ክርስቲያን ቤት ትምህርት ያ ናብ ሕክምና ዝኸይድ ዝሓመመ ሰብ እዩ ናብ ቤት ትምህርት ዝኸይድ ክመሃር ዝደለ ሰብ እዩ ማለት ስለዚ ቤተ ክርስቲያን ዘይመሃድና ክንመሃር አይደለናን ማለት እዩ ከይተመሃረ ሰብ ከ እንታይ ይባሃል ናይ አቦታትና ብሂል ኣሎ ከይፈልጡ አይመሃሩን ከይመሃሩ ከ አይጸድቁን ከይፈለጡ አይጸድቁን ዝባሃላ ባህላሎ ማለት እዩ ስለዚ ኣብ ቤተ ክርስቲያንና ከይፈለጥና ክንጸድቅ አይንኽእሊና ከይተመሃርና ክንፈልጥ አይንኽእሊና ከይፈለጥና ከ ክንጸድቅ አይንኽእሊና ማለት ስለዚ ሰብ ክመሃር ኣሎ ክፈልጥ ተኮይኑ ተፈሊጡ ከ ናብ ጽድቂ ትፍልጠት መንፈሳዊ ፍልጠት ናብ ጽድቂ ከመርሐና ይኽእል ስለዚ ቤተ ክርስቲያን ቤት ትምህርት ያ እንደሕንም ላና ኮና ብዙሓት ሰባት ንሓሚና ካህናት አቦታትና ኣብ ገዛና መጽዮም ዘይመሃሩና ወይ ከዓ ከም ዘይገበሩልና ንብልና ንሕና ከነ ቤተ ክርስቲያን ከይድና ዲና ሕቶና ዓናይ ማለት ንኩለና ማለት እዩ ስለዚ ቤተ እግዚአብሔር ንሕር ከይድና ቤተ ክርስቲያን ኣኩ ነትካህን እዝናትካ ካህን መራሒ ገይረ የሎ ይላተና ስለዚ ቤተ ክርስቲያን ተምሂራትና ካህንና ምሂርና ኣሎ ካህንና ተምሂርና ከ ቤተ ክርስቲያን ምሂራትና ኣላ ማለት እዩ ስለዚ ቤተ ክርስቲያን ከይድና ክንመሃር ኣለና ተመሃራዊ ናብ ቤት ትምህርት ዝኸይድ ተመሃራዊ ናብ መምህሩ ዝኸይድ ማለት እዩ ስለዚ ቤተ ክርስቲያን ቤት ትምህርት ናይ ህይወትና ናይ ህይወት ቤት ትምህርቲ እኳ ደኣ ናይ ዓለም ዝፍልጠት ኣብ ዓለም ዝጥራይ ዝጠቅም ማለት እዩ ናይ ዓለም ቤት ትምህርቲ ኣብ ዓለም ይኽጠቅመና ክንነብረሉ ናይ ቤተ ክርስቲያን ፍልጠት ናይ ቤተ ክርስቲያን ቤት ትምህርቲ ግን ኣብ ዓለም ጥራይ ኮነን ክጠቅመና መንግስቲ ሰማያት ንክንወርሱ እዩ ዝሕግዘና ስለዚ ኣገዳስነቱ ዓብ እዩ ካብኡ ብዛዕባ ለኻ ቤት ትምህርቲ ሕክምና የለ ካብኡ ንላዕለ ኻ ቤተ ክርስቲያን ከኣድዕ ቤተ ክርስቲያን ዘይከይድ ሰብ ነዲኡ ዘይናፍቅ ማለት እዩ ኣቦታትና ቅዳሴ ከመስግኑን ከለፍስ ናይ መጀመርያ ቅዳሴ ካብ ቤተልሔም ናብ ቤት መቅደስ ከኣቱ ከሎ መስዋዕት ሒዞም እምነ ባህ ቅድስት ቤተ ክርስቲያን ድንግል ማርያም ቤተ ክርስቲያን ኣዴና ከመይ ሓዲርኪ ኣዴና ቅድስት ቤተ ክርስቲያን ከመይ ሓዲርኪ ኣዴና ቅድስት ቤተ ክርስቲያን እና ወልዮም ቤተ ክርስቲያን ዘመስግንዋ ማለት ስለዚ ኣዴና ኢልና ንጽዋዓ ማለት ባህ እምነ ቅድስት ቤተ ክርስቲያን ኢሉ ቅዱስ ያሬድ ቅድስት ቤተ ክርስቲያን ኣዴና ከመይ ሓዲርኪ ክንብላ ይግባአና ማዓልታዊ ሽማ ክንጽውዕ ከመዴና ገጻ ክንርኢ ይግባአና ነዲኡ ዘይናፍቅ ሰብ የለን ስለዚ ከመዴና ክንቅበል ኣለና ምክንያቱ ካብ ማህፀን ዮርዳኖስ ካብ በረኽ መንፈስ ቅዱስ ዝወለደትና መንፈሳዊ ውልደት ጥምቀት ኣብ ቤተ ክርስቲያንና ተቀበልና ስለዚ ኣዴና ዘብላ ምክንያት እሱ እዩ ማለት እዩ ኣብ ቤተ ክርስቲያን ኣብ ማህፀን ዮርዳኖስ ብመወለዳን ካህናት ካብ በረኽ መንፈስ ቅዱስ ኣብ ቤተ ክርስቲያንና ተወሊድና ብናይ ጸጋ ጥምቀት ማለት ስለዚ ቤተ ክርስቲያን ኣዴና ስለዚ ኣደ ከዓ ንውላዳ ዘይትገብረሉ ነገር የላን ማለት እዩ ኣዴና ዘብላ እንታይ እዩ ኣብኣ ንውለድ መጀመርያ መርዓውን መርዓትን ምስተመርዓው ኣብኣ ቃል ኪዳን ኣስሩ እኳ ዳ ካበደን ላዕሊ ቤተ ክርስቲያን ትገብረልና ምክንያቱ ቃል ኪዳን ኣሲርና ኣብኣ ንጥመቕ ኮሚልና ከዓ ብጸጋ ከዓ ኣብኡን ዓቢ ንመሃርና ተመሃርና እግዚአብሔርና ፈለጥና ማለት እዩ ቅዱሳት ምስጢራት ናይ ቤተ ክርስቲያን ኩሎም ኣብ ቤተ ክርስቲያን እዮም ዝፍጸሙ ኣብ መወዳእታ ከዓ ኣብኣ ኢና ንፍለ ማለት እዩ መቃብርና ከዓ ኣብ ቤተ ክርስቲያን መጽኢ ጸሎት ዝግበረልና ክንፍለ ኹለና ካብዛ ዓለም እዚ ዋላ እንተ ተፈለና እውን ቤተ ክርስቲያን ብጸሎት ሽምና ምዝካር ኩሉ ግዜ ኣይተቋርጽና ምእንቲ ዝነገዱ ምእንቲ ዝጎሹ ምእንቲ ዝሓመሙ ምእንቲ ዝዕረፉ ቤተ ክርስቲያን ካብ ምጽላይ ዕሪፋ ስለ ዘይትፈልጥ ስለዚ ካበደን ላዕሊ ኣደ ምድራዊ ርስቲ ተውርስ ምድራዊ ተዓባብያ ከዓ ትዕቢ ማለት እዩ ቤተ ክርስቲያን ግን መንፈሳዊ ተዓባብያ ዓብያ መንፈሳዊ ርስቲ ዘለዓለማዊ ርስቲ መንግስተ ሰማያት እተወርስ ኣደያ ስለዚ ከመዲና እንተዳ ንሪያ ኮይና ንቤተ ክርስቲያን ሓጣን ንኹን ጻድቃን ኣደ ዋላ ክፉ ይኹን ውላዳ ንውላዳ ሕሊፋ ይተብልኛ ማለት እዩ ንውላዳ ኣይትጨክነ ርህርህት እያ
ስለዚህ አዴና ስለዝኾነት ከምደ ጭክናልና ፈሊጥና እግዚአብሔር ድማ ዝግለጸላ ቅድስት ቤት እግዚአብሔር ዝምስገነላ ቅድስት ቤት እግዚአብሔር ዝኸብረላ ቅድስት ቤት ታቦት እግዚአብሔር ዘለዋ ቅዱስ ጉኡን ክቡር ደሙን መለኮት ዝተዋሃዱ ነፍስ ዝተፈልዮ አው ዝፍተተላ ስለዝኾነት ኩላትና ናብ ቤትና ክንመጽእ ናብ ቤተ ክርስቲያን ክንመላለስ ኩልና ቤተ ክርስቲያን ኩሉ ግዜ ደቀይና ባይኑዑና በላይ ጽዋዕና ሓጣን ይኹን ጻድቃን አቤት ይኹን አሽቶ ሰብአይ ይኹን ሰበይቲ ኩላትና ብሕብረት ናብ ቤት ክንመጽእ እግዚአብሔር አምላኽ ይሐግዘና ይደግፈና ብጸጉ ይደግፈና አቦና አብ ሰፊሕን ግልጽ እንደሆነ አዚ መሃር ብዙኾነ መንገድን ገሊጽኩምላ እንዲሁም ገለገለ ሰባት ግን ታይብሉ ባህሪያት እግዚአብሔር ሳብ ኩሉ ሙሉ እዩ ስለዚህ ግድ እንዲ ቤተክርስቲያን ክንከይደለና ቤተክርስቲያን ከይድና እግዚአብሔር ክንረኸቦ አይን ኸድና ድብልሎሞ ነዚኦም ከዓ እንታይ ክንሰለም ንኽእል ጽቡቕቲ ከምኡ ዝብል ርድኢት ዘለዎም ሰባት ክህልው ይኽእሉ እዮም ቤተክርስቲያን ዝፈቐደ ቤተክርስቲያን ክህነጽ ቤተ እግዚአብሔር ክግበር ዝፈቐደ ባዕሉ እግዚአብሔር እዩ ማለት እዩ ካብ ወሪድ ዘጸአት ምዕራፍ 25 ፍቅዲ 8 ዘሎ ኣብ ማእኸልኩም መታን ክነብርስ መቕደስ ስርሑለይ ዝበለ እግዚአብሔር ባዕሉ እዩ ማለት ስለዚ በድሕራይ ኣብ ዘመነ ኦሪት ብኸምኡ ተፈቒዱ ኣብ ሕጊ ኦሪት ዝነበረሉ ኣብ ዘመነ ነገስት እውን ንጉስ ሰሎሞን ብዓቢኡ እግዚአብሔር ስለዝፈቐደሉ ቤተክርስቲያን ብዓቢ ቤት መቕደስ ሃኒጹ ማለት እዩ ኣብ ዘመነ ሐዲስ እንተመጸና እውን ነታ ቤተክርስቲያን ባዕሉ ጎይታ እንታይ ኢልዋ ቤት የሰ ቤተ ጸሎት ተሰማይ ቤተይ ይሉ ይጸውዕዋ ማለት ስለዚ እግዚአብሔር ቤተክርስቲያን ክንመጽእ ከለና እግዚአብሔር አው ጥራይ ይወሰን ማለት አይኮናን እግዚአብሔር ኣብ ኩሉ ከም ዘሎ ኢና ንኣምን ግን ሰማይን ምድርን ክውስኖ ይክእል እግዚአብሔር ይውስኖ ወላ አድማስ እንደሆነውን ኪኖ ሰማይን ምድርን ዘሎ ንሕና ንሪኦን ዘይንሪኦን ከይተረፈ በእግዚአብሔር ይውሰን እግዚአብሔር ዘይብሉ ቦታ የለ ኢና ንብል ስለዚ بفولي جن እግዚአብሔር ቤት አምልኾትና ሰሪዕና ታወት እግዚአብሔር መስዋዕትና ንዕርገሉ ምስ አምላኽና ንረኸበሉ ቤት ክንሃንጽ ዝፈቀደልና ባዕሉ እግዚአብሔር ማለት እዩ አትኻል ንጽልዮ ጸሎት አይሰማዓናን አትኻል ሰማዓ ቤት እግዚአብሔር ሰማዓና ንምባል አይኮነን ተቀዲ አቤትና ሆይና ወንክ ሰማዓና ኸዲ እግዚአብሔር ግን ካብታ አቤትና ንጽልዮ ብዙሕ ጸሎት አቤት እግዚአብሔር ንጽልዮ ሓንቲ ጸሎት ይበለጽ ማለት እዩ ምክንያቱ ነብይ እግዚአብሔር ቅዱስ ዳዊት እንታይ ኢሉ ካብ ሽሕ መዓልቲ አቤት ረሲአን ወይ ከአቤት ነገስታት ምቅማጥሲ ሓንቲ መዓልቲ አቤትካ ዋርዲያ ሆንካ ምንባር ይበለጽ ኢሉ ማለት ክሳዕ ክንደይ አቤት እግዚአብሔር ክሳዕ ክንደይ በረኸት ኣለዎ ንመርዳእ ስለዚ ዝያዳ መስዋዕትና እግዚአብሔር ዝዓርገሉ መተዓረቕ ዘለዎ እግዚአብሔር ዝግለጸሉ ታወተ ኪዳን ዘለዎ እግዚአብሔር ዝባርኾ ዝቀደሶ ቅዱስ ቦታ ስለዝኾነ ቤተክርስቲያን ክህነጽ ዝፈቅደካ ባዕሉ እግዚአብሔር ስለዝኾነ ናብ ቤቱ መጽኢና ኩሉ መንፈሳዊ አገልግሎትና ክንፍጽም ሓራይ አቤትና ይሰማዓና ኢልና ቤትና ከመስዋዕት ክንዕርግ ንኽእልና ታወተ እግዚአብሔር ዘይብሉ መስዋዕት አይዓርግን አቤትና ኩሉ ነገር መንፈሳዊ አገልግሎት ጸሎት ተዘይኮይኑ ካል ዝኾነ ነገር ከነቀርብ ክንገብር አይንኸልና ማለት ስለዚህ ቤተክርስቲያን አድላይነት ቤተክርስቲያን ባዕሉ እግዚአብሔር ዝነገርና እዩ እግዚአብሔር ግን ኣብ ሓንቲ ቤተክርስቲያን ጥራይ ዝውሰና አይኮነን ኣብ ዓለም ሙሉ ህልው ማለት እዩ ዝያዳ ግን እቲ ኣብ ቤተ እግዚአብሔር ኮይና ንጽልዮ ጸሎት ካብቲ ኣብ ካልእ ቦታ ኮይና ንጽልዮ ጸሎት ዝያዳ ዝሰመረን ዝተቀበለን ምዃኑ እዩ ቅዱሳት መጽሓፍትና ዝነገረና ቤተይ ኢሉ ዝመስከረላውን ባዕሉ ጎይታ ስለዝኾነ ቤተይ ኢሉ ንፉሉይ ቦታ ማለት እዩ አብዱላይኩም ኮንኩም ጸልዩ ጥራይ በለና ኣብ ኩሉ ኮይና ክንጽልይ እግዚአብሔር አፍቂደልና እዩ ግን ብፍላይ ከ ቤተይ ቤት ጸሎት ያ ኢሉ ሰርዓ ናይ ጸሎት ቤት ቤተ ክርስቲያን ያ ስለዚ ቤተይ ኢሉ ጸዊዕዋ ኣሎ ቤት አቦ ኢሉ ጸዊዕዋ ኣሎ ናይ ክርስቲያን ቤት ተባሂላ ከ ተጸዊዓ ማለት ስለዚ ብኩላትና ባአና ሓጣን ወላ ቤተ ክርስቲያን ተጸዊዓ አላ ስለዚ ብፉሉይ ቤተ እግዚአብሔር ቤተ ክርስቲያን ዝፈቀደልና ባዕሉ እግዚአብሔር ስለዝኾነ ንሕና ከ በትናቱ ፈቃድ እግዚአብሔር ከም ዝግለጽ እግዚአብሔር ኣብ ማእኸልና በረድኤት ብጸጋ ከም ዝሓድር ዝነገረና ቤት ስለዝኾነት ባዕሉን እግዚአብሔር ንጥበበኛ ንጉስ ሰሎሞን ናይ መጀመሪያ ቤት እግዚአብሔር ምስ ሃነጸሲ ኣብዛ ቤት እዚኣ ዝጽለ ጸሎት እዝነይ ጽም ክብል አይነ ነዛ ቤት እዚኣ ከ ሓርያን ቅድስያን ኣለኹ ኩሉ ግዜ ከ ሓልየለ ዓይንተይ ናብ ኣኽርኢ ኢሉ ኣብ ካልኣይ መጽሓፍ ዜና መዋእል ዘሎ ምዕራፍ 7 ዘሎ ዲካውን ነው ደሎ ቃል ኪዳን አትይሉ ማለት ናይ ቃል ኪዳን ቤት ያዛ ቤት እዚኣ ስለዚ ኣብዛ ቤት እዚኣ ዝጽለ ጸሎት ኣዛነይ ጽም ክብል አይነ ኣብዛ ቤት እዚኣ ዝቀርብ መስዋዕቲ ዓይንተይ ኩሉ ነገር ዓይንተይ ክርያየን ነዛ ቤት እዚኣ ድማ ክሕልዋን ክሓልየላኒ ንዘላለም ድማ
ቤተይ ናይ ቃል ኪዳን ቤት ተባሂላ ክትጽዋዕ ኢሉ እግዚአብሔር ንጥበበኛ ንጉስ ሰሎሞን ቃል ኪዳን ዝኣተወሉ ስለዝኾነት ቤተክርስትያን ካብቲ ካልእ ቦታ ፍልይ ዝበለ እዩ ማለት እዩ ጽባቂኡ ኣይኮነን ኣሰራርሑ ይኮነን ፍልይነት ዘለዎ ማለት እዩ እንታይ ዳ ታቦተ ኪዳን ስለ ዘለዎ መስዋዕት እግዚአብሔር ስለ ዝዓርጎ እዩ ማለት እዩ ፍልይነቱ ማለት እዩ ስለዚ ቤተክርስቲያን ብፍሉይ ብእግዚአብሔር ዝተሓሪ ምዃኑ ቅዱሳት መጽሓፍትና ኣስፊሖም ይነግሩናን ይምሁሩናን እዮም ኣቦታትና ሐዋርያት እውን ነቶም ዝመሃሮም ምእመናን ምስ መሃሩ ኣብ መወዳእታ እንታይም ዝገብሮም ምእሚኖም ካህናት መምህራን ኤጲስቆጶሳት ሸሞም ቤተክርስቲያን ኣህኒጾም እዮም ናብ ካልእ ቦታ ዝኸዱ ነይሮም ስለዚ ቤተክርስቲያን ናይ ኩሉ ናይ ሕድነት ዝእከበሉ ምእመናን ዝእከብሉ ቦታ እዩ ማለት እዩ እግረ መንገድና እውን ኣብ ተቐዲምና ክንጠቕስ ጽናሕና ገለ ዘተረስዐ እንድሕር ኣሎ ኮይኑ ቤተክርስቲያን ንመጽእ ዘለና ንመን ኢና ናበይና ንመጽእ ዘለና ናብ ኣምላኽ ኢና ንመጽእ ዘለና ማለት እዩ ንሰብ ደሊና ኣይኮነን ናብ ቤተ እግዚአብሔር ንመጽእ ዘለና ምናልባት ሰብ ምስ ሰባኻ ጉባኤ ዲ ምስ ትምህርት ሰንበት ኮሚቴ ዲ ክፍለታት ተባይሱ ወይ ከዓ ምስ ሰባት ኮርዩ ምስ ቀሺ ኮርዩ ቤተክርስቲያን ዘይመጽእ ብዙሕ ሰብ ክህሉ ይኽእል ወይ ምስ ውልቀ ሰባት ኮርዩ ማለት እዩ ቤተክርስቲያን ሞን ውልቀ ሰባት ኢልና ኢና ንኸይድ ነርና ማለት እዩ ኣይኮነን ስለዚ ቤተክርስቲያን ንመጽእ ንውልቀ ሰባት ኢልና ኣይኮነን ቤተክርስቲያን ንመጽእ ንእግዚአብሔር ደሊና ኢና ንመጽእ ገጽ እግዚአብሔር ክንሪኢና ንመጽእ ድምጽ እግዚአብሔር ክንሰሚዕና ንመጽእ ወላ እኳ ቶም ኣገልገልቲ ገይሩ እግዚአብሔር መልእኽትን ተመሓላለፈ ኣገልግሎት እንተገልገለ እቲ መልእኽት ናይ መን ናይ እግዚአብሔር መልእኽቲ ስለዚ ብዝኾነ ይኹን ምኽንያት ኮሪናውን ካብ ቤተ እግዚአብሔር ክንኩሪ ክንርሕቕ ከም ዘይብልና እግረ መንገድና በዚ ሓደራ ክንብል ነደሊ ማለት እዩ